تقارص وششاكي بانديراي مامي تيتبغتي فناتيتين بعقلي على كحناي لناخي كم مهارات وطايقي بانديراي تتمطمني أصحيتا ورخي دفني تاقشكو نشع عند علي نابخي يبلني بولي مسمس بالفتوم ستبكلت من مولاك مخي عينت مع رأفال وزملقات كوتشافنا بجافة زيت تنكفت and never looked back. Chairman and is concerned that Africa does not get the attention that it should get. I hope one by campaigning for change. And that change may worry France, Senegal's old colonial raping women, often in public. ይሄ ለኢትዮጵያም ለአፍሪካም ተስፋ ሰጪ ነገር ነው። ላሽካ ናኹራ ስጋ ደሴታት ናይ ኤርትራ ሻዕብያ ሃገራዊ መንነት ገለበለ ናትሰረቱ በርኻ ትሕቲ መሬት ሕጂ እዛ ባንዴራ እዚኣ ሒዝካ ሳዕስዕ ናይዞም ዓመፅቲ ኣሸበርቲ ቀተልቲ Republicans ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሪ ትምኒተ እዩ ሎሚ እውን ንኹሉ ጎርጉሬ ፈቲሸ ክንመሃረሉ ክንፈልጦ ከነስተውዕለሉ ዘለና ዝበልኮ ኣገደስቲ ኣርእስታት ሒዘ ቀሪበ ኣለኹ ኤርትራ ብኣሜሪካ ፀለመ ምክፋእ ክሲ ናይ ኣሜሪካ ይኹን ናይ ሂውማን ራይትስ ብሰፊሑ ኣንጻር ኤርትራ ከም ወትሩ ኣብ ቅንያት መዓልቲ ናጽነት ከም ዝግበር ሕጂ እውን ዓብ ዘመቻ ተበጊስሎ ብኢሊት ናይ ትግራይ ድማ ይደራጓሓሎ ነዚ ብሰፊሑ ክርዮ ክንፍትን ኢና ካብ ሶማል ክንመሃሮ ንኽእል ሓንቲ ኣገዳሲት ጥምፅልኩም ኣለኹ ብደረጃ ኣፍሪካ ዝግበር ዘሎ ናይ ጂኦፖለቲክስ ክንርኢ ኢና ኢትዮጵያ መቸም ኣብይ ኣሕመድ ወታደራዊ ዓቕሙ ክሳብ ክንደይ ፈጠራውነት ከም ዘለዎ ከርኢ ይፍትን ኣሎ እዚ ድማ ዕላማ ክህልዎ ከም ዝኽእል ፍሉጥ እዩ ምስቲ ማይ ካመር ዲዩ ካልኦት ኣሜሪካ ኣብቲ ውሽጢ ኢትዮጵያ ፀዋትዎ ዘለው ብግምታል ኢሊት ናይ ትግራይ ብዛዕባ ኤርትራ ብየማንን ፀጋምን ተዛረብዎ ዘለው ለኩሉ ድማ ገበነኛታት ወይ እውን ኣብ ልዕሊ ኤርትራውያን ገበን ዝፈፀሙ ዝኾነ ይኹን መጥቃዕትን ዝገበሩ ንመለላይ ሓግዙና ዝብል ቪድዮ ለኒ ንዑ ዝሕግዝ ቪድዮ እውን ኣለኒ ፕሊዝ ብሳይ ፅንሑ ላይክ ግበሩ ሰፖርት ግበሩ ብሓደ ንኽይድ መጀመርያ በዛ መራር ቪድዮ ክንጅምር ኢና እዛ ቪድዮ እዚኣ ንሪኣ ከም ዘለና ተሓውስ በሃል ባይቱ ናይ ኣሜሪካ ብዛዕባ ኤርትራ ከምኡ ድማ ብዛዕባ ኣፍሪካ ዝገበርዎ latest ክስናቶም ክንሰሚዕና let's go. Thank you. I join the chairman in his concern that Africa does not get the attention that it should get. I hope that you and other Republicans would talk to the speaker about and get him to reconsider his decision to decline to invite the president of Kenya to speak to a joint session. እዚ ትሪእዎ ዘለኹም ብራድ ሸርማን ይበሃል ሓደ ኣባል ናይቲ ባይቶ ናይ ኣሜሪካ እዩ ቀድሚ ናብ ዝኾነ ይኹን መልሓሱ ዝወፅእ ካብ መልሓሱ ዝወፅእ ዘረባ ቅድሚ ሕጂ እውን ኣምፅዮ ነይረ ኤርትራ ትብል ሃገር ንኤርትራ ኣብ ልዕሊ ኤርትራ እገዳ ኩሉ ዓይነት ንኽወርድ ክድቅስ ከሎ ዝሓልሞ ምስ ተንስአ ድማ ዝምነዮ ከም ዝኾነ ካብ ኣፎም ሰምዒና እዚ ሰብ እዚ the same ሰብ ብዛዕባ እዚ ሓደ ነገር ክነግረኩም እየ first of all ግን ንስማዕ እዩ እንታይ ዝብል ዘሎ መጀመርያ ኣሜሪካን ኣፍሪካ ዘድሊ ቆላሕታ ክትባ ኣለዋ ቆላሕታ ክትባ ኣለዋ ክብል ከሎ ንወፍሪ ንልምዓት ንቁጠባዊ ምዕባለ ማለት ይኮኑን እንታይ ዳ ንኣፍሪካ ዘድሊ ጠመተ ሂባ ክትጎዛዝያ ከም ድሌታ ንረብሓ መሳርሒ ክትጥቀመላ እዩ በዓል እዚኣቶም ኣብ ብዙሕ ተኸታተልዮ ስለ ዘለኹ ድሕሪ ክብለኩም እየ ንስማዕ እዩ ሕጂ ብዛዕባ ሓንቲ ሃገር ብዛዕባ ሱዳን ዝብሎ ብዛዕባ ኤርትራ ዝብሎ ብዛዕባ ኢትዮጵያ ዝብሎ ክንርኢ ኢና of Congress. I think that would be a way to demonstrate both to Africa and to America. መጀመርያ ብዛዕባ ኣሜሪካ ንፕሬዚደንት ናይ ኬንያ ዊልያም ሩቶ ከም ሓደ ፕሬዚደንት ኣብቲ ባይቶ ናይ ኣሜሪካ ንክዛረብ ደልዩ ብዙሕ ፃዕሪ ይገብር ነይሩ ኣይንደልና ቦታ የብልና ንኣፍሪካዊ መራሒ ዝኸውን ክንሰምዕ ኣይንደልና ንሕና ንሰምዖም ናይ እስራኤል እንተኮይኑ ወይ ድማ ዘርባሓና እንተኮይኑ እምበር ካብ ኣፍሪካ ዝመፀ ዘርባሓና መራሒ ስለዘየለ ክንሰምዕ ኣይንደልና ብምባል
ነቲ ፕሬዚደንት ናይ ኬንያ ዳርጋ አንከር ስቴት ናይ አሜሪካ ኮይኑ ዘሎ ወታደራዊ ምስ ወታደራዊ ሓይሊ ናይ አሜሪካ ርክብ ዝገብር ዘሎ ንዊልያም ሩቶ እውን ከዛርብዎ ከም ዘይደልዩ ገሊፆም ኣለዉ ንዕዩ እስከ ለምንዎ ምናልባት ተመልሰይ ዝብል ዘሎ ድሓን ክደፈሱ ኣገዳሲ ይኮነን ከም ሓውሲ ኣፍሪቃ ዝግደስ ከምስል ስለ ዝደለየ እዩ the importance of the continent. And as the chairman points out, 600,000 people died in Tigray, and you go to the campuses where people are screaming and they don't know where Tigray is. Okay, መጀመርያ እንታይ ዝብል ዘሎ ኣብ ትግራይ ልዕሊ 600,000 ሰባት መይቶም ቀዳማይ ትሕቶ ሓታ ዝግባኣ ስለምንታይ ዝብል እዩ እንታይ እቲ ምክንያት ናይዚ 600,000 ድዩ ዋላ ልዕልዩ ሰብ መይቱ ዝበሃል ዘሎ what happened እዚ ከጋጥም ከሎኸ እንታይ ነይሩ ተራ ናይ አሜሪካ ወይ ከዓ ሓላፍነት ናቶም እንታይ ነይሩ እዚ 600,000 ሰብ ቅድሚ ምማቱ እንታይ ክገብሩ ይኽእሉ ነይሮም ኣገደስቲ ሕቶታት ክምልስ ኣይደልን እዩ አሜሪካ ድማ ድሌታይ ነይሩ እዚ ውግእ እዚ ጠጠው ከተብሎ ምሉእ ዓቕሚ ነይርዋ ስለዘይደለየት እምበሺ እቲ ውግእ ንክካየድ ሓዊ ዝፃሕተረት ወይ እውን ትዘፋፈ ዝነበረት እያ ምክንያቱ መጀመርያ እቲ ውግእ ክጅምር ከሎ እሞ ናይ ትግራይ ሓይሊ ናብ ኤርትራ ሚሳይላት ክትኩስ ከሎ ኣብ ሽዑ ዝነበረ ሚኒስትር ጉዳያት ወፃኢ ናይ አሜሪካ ማይክ ፖምፔዮ ዝበሃል ከምኡውን ካልኦት ኣምባሳደራት ናይ አሜሪካ ከም ዝኮነንዎ ትግራይ ትገብሮ ዘላ ናብ ኤርትራ ትገብሮ ዘላ ኮኒናዮ እዚ ጌጋ ተግባር እዩ ብምባል ተዛሪቦም ነይሮም እንታይ ማለት እዩ እዚ እንድሕሪ ኮኒንካዮ ኤርትራ ግብረ መልሲ ክትገብር ኣይትኽእል እንድያ ክምጥለየ ዘሴም ሰብ እዚ እስራኤል ኣብ ሓማስ ኣብ ጋዛ ንትገብሮ ዘላ ዘጣቅዕ ሰብ እዩ እስራኤል ነፍሳ ትከላኸል ዘላ ይዝል ዘሎ ምክንያቱ ሓማስ መፅኡ መጀመርያ ስለ ዝሃረመ ንእስራኤል ትገብሮ ዘላ ልዕሊ 34,000 ቀቲላቱ ዘላ ብሓፂር ግዜ እስራኤል ያ ነፍሳ ትከላኸል ዘላ ዝኾነ ይኹን ገበና ይፈፅመትን ይዝብል ዘሎ ኤርትራ ሚሳይላት ዝተተኮሰታ መፅያ ኣብቲ ግንባራት እያ ንሲቪል ዘይኮነ ኣብ ዓውደ ኩናት ተኻይዱ ተርዲኹም ኣለኹም ኣብ ገዝኦም መፅኦም ኣይኮነን ዝዋጉ ነይሮም ኤርትራ ምስ ሰራዊት ናይ ትግራይ እዮም ዝዋጉ ነይሮም ምክንያቱ ሰራዊት ከም ዝነበሮም መጥቃዕቲ ብወግዒ ንዓለም ኣፍሊጦም ስለ ዝተኮሱ ውግኦም ኣዊጆም ውግእ እንታዊጅካ ድማ ውግእኻ ትገጥም ስለዚ ኣብ ዓውደ ኩናት ተዋጊእካ እንተተሳዒርካ ከመይ ጌርካ ጀኖሳይድ ትብለኖ ዓውደ ኩናት በዓልካ ፀዊዕካ ትጅምር ኣለኻ ቅድሚ እቲ ኩናት ምጅማሩ እውን ናይ ፕሬዚደንት ኢሳያስ ኢንተርቪው ዋላ ትዘውር ስለምንታይ ኢኹም ንውግእ ትዳለዉ ዘለኹም እንታይ እቲ ውግእ ዕላማ ናትኩም ዝበሎም ኣይትኸውን እያ ስለዚ እንታይ ማለት እዩ ውግእ ክንገብርሲ ንደሊ ኣለና ዓቕሚ ኣለና እዩ ዝብል ነይሩ ስለምንታይ ውግእ ትደልዩ ኣለኹም ተባሂሎም ኣይሰምዑን ውግእ ጀሚሩ ብወቅዒ ምጅማር ዘይኮነ ብወቅዒ ኣብ ቴሌቪዥን መፅኦም ሚሳይላት ክንትኩስ ኢና ንኤርትራ ዘድልየና ዕላማታት ድማ ክንሃርም ኢና ኣብ ልዕሊኦም ከነፍስሰ ኢና ዘለና ፅዋር ኢሎም ገይሮማ ድማ እቲ ውግእ ምስ ተጀመረ ምስ ተሳዕሩ ሕጂ እንታይ ዝብል ዘሎ ኤርትራ ነዚ ገበን ዝፍፂማቶ ይብላ ኣሎ ካብቲ ኩሉ ዘረባናቱ ድማ ድሓን እጅ ንስማዕዮ ተገምቲሉ ነቶም ኣብ ካምፓስ ዝገብሩ ዘለዉ ሳቶም ዝብሉ ዘሎ ኣፅዋር ናይ አሜሪካ ኣብ እስራኤል ከይዱ ንህዝቢ ጋዛ ክቐትል የብሉን እዮም ዝብሉካ ዘለዉ እዚ ሰብ እዚ ግን ነቲ ናይ እስራኤል ኣብ ጋዛ ትገብሮ ዘላ የጣቅዕ ኣሎ ኤርትራ ጌራቶ ድያ ዘይገበረቶን ዘይተረጋገፀ ብጀካታ ዓውደ ኩናት ጀኖሳይድ ኤርትራ ከም ዝፈፀመት ዘረጋግፅ ሓቂ የለን ንዑ ግን ከም ቅቡል ገይሩ ንኤርትራ ክክስ ኣብ ዝረኸባ ዕድል ዋላ ኣብ ዘይግብኦ ቦታ ከይዱ ንኤርትራ ሽማ ከይጠቐሰ ወይ ኣብ ልዕሊ ኤርትራ እገዳ ክወርድ ከይፀውዐ ሕጂ ብወግዒ ክፅውዑ ክትሰምዕዎ እዮም We also face 18 million people with acute food insecurity in Sudan. And this, in Darfur, we're seeing a second genocide. We saw one over a decade ago. We're seeing it again. We're seeing the horrific massacres of Sudan's ethnic Masalit, I hope I'm pronouncing that correct, and other. ካልእ ናይ ኤርትራ ብድሕሪት እዩ ደምፆ ኣብ መጀመርያ ኣብ ናይ ሱዳን እዩ ክገብር ዝፍትን ዘሎ እንታይ ዝብል ዘሎ ኣብ ሱዳን ብርግፅ እውን ሓደ ዓብይ ጀኖሳይድ ይፍፀም ከም ዘሎ ቅድሚ ሕጂ ነታ ሃገር ከመይ ገይሮም ከም ዝመቐልዋ ደቡብ ሱዳን ካብ ሰሜን ሱዳን ብዛዕባ ፅቡቅ ጌርና ኢና ሕጂ ድማ እቲ ምዕራባዊ ሱዳን እቲ ዳርፎር ዝበሃል ኤርያ ሱዳን ውሕስነት ከረጋግፅ ዘይክእል ተኮይኑ ክምቀል ኣለዎ ክብል እዩ ስምዕዋ ሕጂ Black African non-Arab communities. Now, the United States very rarely supports the change of an international border. I, for example, proposed that North Rakhine State could be independent or join to Bangladesh. That did not happen, and the Rohingya who were displaced continue to be displaced. In contrast, in perhaps the only example I can remember where we've supported the change of international border, except for the separation of the Czech Republic and Slovakia, was the creation of South Sudan. ኣብዚ እንታይ ይብላ ኣሎ
ኣሜሪካ ብሕጊ ወይ ከዓ ብመርገፂ ዝኾነት ሃገር ንኽትመቓቐል ወይ ኣብ ክልተ ንኽትምቀል ኣይተድግፍን እያ ኣብ ሳዕቲ ግዜ ጥራይና ንገብሮ እታ ሳዕቲ ግዜ ከማስያ ህዝቢ ክደልዮ ከሎ ወይ ድንጋፀ ክስምዖም ከሎ ዘይኮነሲ ረብሓ ክህልዎም ከሎ ሃብቲ ክረኽብሉ ዝኽእሉ ክኾኑ ከሎም ንኣብነት ጉዳይ ናይ ሱዳን እቲ ነቲ ሰውራ ዝመርሐ ፕሬዚደንት ኢሳያስ ኣብ ኢንተርቪው ናቶም ፅልኩም ነይረ ነቲ ሰውራ ዝመርሐ ዶክተር ጆን ግራንግ ናፅነት ወይ ከዓ ነፍሰ ምሕደራ ንክህልዎም ዳ እምበር ካብ ሱዳን ንኽትንፀል ድሌቱ ከም ዘይነበረ እዩ ዝነግር ዳትስ ዋይ ድማ ደቡብ ሱዳን ምስ ተመቐለት ኣብ ውሽጢ ሓፂር ግዜ ንዕዑ ብሓደ ገነፋሪት ኣምሲሎም ዝቐተልዎ ኣሳሲኔት ዝገበርዎ እንታይ እዩ ዝብል ዘሎ ሕጂ ነታ ደቡብ ሱዳን ዝመቐልዋ ድማ እቲ ነዳዲ ኣብኡ ዘሎ ካምፓኒታት ናይ ኣሜሪካ ከውፅዎ ስለ ዝኽእሉ ዝነበሩ ዝተገበረ ጌም ከም ዝነበረ ሕጂ ድማ እንታይ ክብል ይስምዕዎ እዚኣቶም ንረብሖም ተዘይኮይኑ ናይ ሰብ ነገር ከም ዘይገድሶ We did so because the people of South Sudan faced a genocide. Now the people of Darfur face a second genocide. If the Sudanese government cannot protect the people of Western Sudan, should there be an independent West Sudan, or should there perhaps be a confederation between West Sudan, that is to say Darfur, and the nation of Chad? Should that be amenable to the group? So እንታይ ዝብል ዘሎ እቲ ዳርፎር ዝበሃል መንግስቲ ሱዳን ዝበሃል የለን ኣብ ዝዋን እዚ እቲ ሃገር ኣብ ክንደይ ተገማሚዓላ ይፈልጥ ኣሎ ብናይ ዓቕሚ ነቲ ኩነታት ከረጋግፅ መጀመርያ ዲስካሽን እስኪካ ነቲ ኩነታት ፖለቲካዊ ዲያሎግ ንክግበር መሓገዙ ነይሮም ነቶም ኣብ ኢዶም ዝእትዉ ዘለዉ ድማ ክቋፀሩ ይፈተኑ ነይሮም ንዑ ይገብሩን እዮም ዘለዉ ሕጂ እንድሕርቲ መንግስቲ ሱዳን ሰላም ከስፍን ዘይክእል ተኮይኑ እቲ ሃገር እቲ ምዕራብ ሱዳን ዝበሃል ወይ ከዓ ዳርፎር ዝበሃል ኤርያ ሓድሽ ሃገር ክኸውን ዶ ክንገብር ወይስ ምስ ጫት ተሓዊሱ ዶ ሓደ ፌደሬሽን ገይሚ በቃ እንታይ መቕንብል ኢና እታ ትምልስ ናይ ኣፍሪካ ስፔሻሊስት ድማ ስምዕዋ Is it time to change the international board, or to at least discuss it as a reason for Sudan to take its responsibility seriously? Congressman, thank you first of all for your concern for Africans, particularly those suffering from conflict. The situation is so dire in Sudan. It's important that we consider all options. I would just note that the establishment of the state of South Sudan, the country of South Sudan, it's not clear, although it's the strong preference of the people of South Sudan, that can be considered fully successful given the ongoing conflict among the South Sudanese and the displacement. So እንታይ ትብል ዘላ መጀመርያ ቅድሚ ናብትን ምኻድና ብዛዕባ ደቡብ ሱዳን እውን ተረኣና ወላ እኳ እንተተመቐለት ሃገር እቲ ፀገም ፖለቲካዊ ፀገም ኣብ መንጎ እቲ ደቡብ ሱዳን ዘሎ ፀገም ኣየቋረፀን ብዙሕ ሽግር ከም ዘሎ እዩ ዝንገር ጉዳይ ናይ ምዕራብ ሱዳን ከ እንታይ ክኸውን ንዝብል and humanitarian crisis there. Another concern is fragmentation and how weak states might allow other actors to exploit. So there, I think, pros and cons. So, but given the dire situation, it's reasonable to ask questions, and I thank you for them. ምስ ዘሎ ኩነታት ኣብ ግምት ብምእታው ምናልባት ሃገር ዶባት ንኽትፈሊ ሃገር ንኽትምስርት ቀሊል እኳ እንተዘይኮነ ምስ ዘሎ ፀገም ግን ከም ግምት ክውሰድ ዝኽእል ከም ዲስካሽን ክዕቀብ ዝኽእል እዩ ትብላላ ሕጂ እዚ ከም ሕልፍ ክብል እዩ ተቐንዲ ኣጀንዳ ናቱ ሕጂ The fact that you're willing to consider the consideration of this is, I think, something that Khartoum should take a look at. We saw in the prelude to the Tigrayan War, during it, thousands of people imprisoned elsewhere in Ethiopia simply because of their Tigrayan ethnicity. We saw this for civilians and members of the Tigrayan members of the Ethiopian armed forces. Is the State Department doing anything to learn the status of Ethiopians who were previously detained on their basis of their ethnicity? ሕጂ ድማ እቶም ተጋሩ ኣብቲ ግዜ ኩናት መበቆል ትግራይ ዘለዎም ብመንግስቲ ኢትዮጵያ ብዝተፈላለየ መንገዲ ኣብ ኢትዮጵያ ኣብ እስር ቤታት ነይሮም እቲ ስቴት ዲፓርትመንት ዝበሃል ነዚ ጉዳይ እዚ ከመይ ይሪኦ ኣሎ እቶም እሱራት ዝበሃሉ ኸ ተኣሲሮም ድዮም ዘለዉ እናበለ ዝሓቲ ዘሎ ኣብ ዝሓለፈ ኤርትራውያን ብዝተፈላለየ መንገዲ ክእሰሩ ከለዉ ግን ብዛዕባኦም ዝተዛረበን ዝተገደሰን የለን ስለዚ ሕጂ ንቐፅል ድሓን and what's being done to secure the release? Congressman, my understanding is that with the cessation of hostilities agreement, nearly all of those imprisoned on the basis of ethnicity were released. But let me get an update on that status for you. Thank you. Now, ብሰንኪ ናይ ውዕል ድሕርቲ ውዕል ናይ ፕሪቶሪያ ዝኾነ ብፖለቲካ ተቢሉ ተኣሲሩ ዝነበረ ከም ሰፈትሒ መርዳእታ ናተይ ዝኾነ ካል እንተሎ ግን ኣረጋጊፀ መልሲ ክብየ ትብላላ ሕጂ ናብታ ናይ ኤርትራ ናይ መወዳእታ ክፋል Eritrea continues to occupy areas of northern Tigray, seemingly without any opposition from the Ethiopian federal government. ኤርትራ ኣብ ሰሜን ትግራይ ወይ ካብቲ ትግራይ ዝበሃል መሬት ናይ ትግራይ ሒዛ ከም ዘላ
ብዘይ ዝኾነ ይኹን ተቃውሞ ይብል ኣሎ ጭብጥግና ይብኒ መበል ሳልሳይ ግዜ ገለዩ ከምዚያ ዝብል ዘሎ ኣብ ነፍሲ ወከፍ ኮንግሬሽናል ሂሪንግ ነቲ ቀርኒ ኣፍሪካ ዝምልከት ኤርትራ ኣብ መሬት ናይ ትግራይ ኣላ ይብል ኣሎ ኣበይ ኤግዛክት ላ ግና ይዛረብን እዩ መንግስቲ ናቱ ሃገር ናቱ ድማ እቲ ውዑል ኣልጀርስ እዩ መሐንፀፅ ናይ ዶብ ናይ ተንክልቲ ሃገራት እቲ ውዑል ብይን ናይ ውዑል ኣልጀርስ ንሱ እዩ እቲ ቀያዲ ክኸውን ዝግባእ ኢሉ ዘሎ እግባይ ዘይበሃሎ መንግስቲ ናቱ ከምኡ ድማ መንግስቲ ናይ እንግሊዝ ኤውሮፓ ሕብረት ናይ ጃፓን G7 ዝበሃላ ኩለን ከምኡ ኢለን እዚ ሰብ እዚ ግን ኤክስትራ ኩሉ ግዜ ሰራዊት ናይ ኤርትራ ኣብ መሬት ናይ ትግራይ ከም ዘሎ ይዛረብ ዘሎ ኣበይ ናይ ምዃኑ ግን ኣብ ዝኾነ ይኹን ነጥቢ ኣይገልጽን እዩ ተቐጽል እጂ እዚ ጥራይ ኣይኮነን What can we do to address Eritrea's continuing violation of Ethiopian sovereignty and oppression of the Tigrayan people? መንግስቲ ኢትዮጵያ ብመንገዲ እቲ ርድዋን ሁሴን ዝበሃል ዝኾነ ይኹን ናይ ኢትዮጵያ ናይ ኤርትራ ሰራዊት ኣብ ልኡላዊ መሬት ናይ ኢትዮጵያ ከም ዘየለ እንተሎ ትብሉ ኣለኹም ቶም ተጋሩ ድማ ንገሩና ኢልዎም ክነግሩ ይከኣሉን ሕጂ ግን እንታይ ዝብል ዘሎ መንግስቲ ኢትዮጵያ ስለምንታይ ስቕ ኢሉ ዝርዮም ዘሎ ሰራዊት ናይ ኤርትራ ኣብ ልኡላዊ መሬት ናይ ኢትዮጵያ ኣብ ናይ ትግራይ ክልል ከሎ ዝብል ዘሎ መልስናታስ ከነስማ As I mentioned, Ambassador Hammer is in Ethiopia, part of a recurring set of visits where he works with the African Union, Canada, Europeans, and other partners to pursue implementation of that agreement, which calls for Eritrea to withdraw. So it remains an issue of conversation and ማይ ካመር ኣብሎ ነዚ ጉዳያት እዚ ንከኣልን ንከታተልን መዕለምን ክገብርን ማይ ካመር ካብዚ ሁሉ ንኤርትራ ንኢትዮጵያ ከይዱ በፂሑ ተመሊሱ ክበሃል ከሎ ሓንቲ ግዜ እውን ሰራዊት ናይ ኤርትራ ኣብ መሬት ናይ ኢትዮጵያ ኣብ ልኡላዊ መሬት ናይ ኢትዮጵያ ኣሎ ኢሉ ይፈልጥን እዩ ምስ ኩሉ ኣንጻር ኤርትራ ዝገብሮ ዶብቲ ገለመለ ዝበሃል ሓንቲ ግዜ እውን ትኹን ሰራዊት ናይ ኤርትራ ኣብቲ ልኡላዊ መሬት ናይ ኢትዮጵያ ኣሎ ዝብል ቃል ወፂዎ ይፈልጥን እዩ ስለዝከታተላነ ግን እንታይ እዮም ዝብሉ ዘለው ከም ኣጀንዳ ኩሉ ግዜ ኤርትራ ዶብቲ ሒሳ ከም ዘላ ምክንያቱ እቲ ዘረባ ኩሉ ግዜ ኣብ ኣጀንዳ እንተሎ ከም ምክኒት ክትእትዎ ስለትኽእል ንፅባሕ ንጎ ዝኾነ ነገር ክትፅሕተር ተደሊኻ an issue of exploration of steps that can be taken to encourage that outcome. What steps can we take against Eritrea if they simply refuse to withdraw? ኤርትራ ሰራዊታ ከውፅእ ኣይደልን እንድሕሪ ኢላሲ እንታይ ስጉምቲ ክንወስድ ንኽእል እንታይ ምርጫ ኣለና ሕጂ ስምዕዋ እንታይ ምርጫ ከም ዘለዎ We have a poor relationship with the government of Eritrea. As you know, they are heavily sanctioned by the United States. Our influence is not what we would hope in terms of achieving the results we would like to see. ሰሚዕኩማ ዶ ንመንግስቲ ኤርትራ ፅቡቅ ዝምድና የብልናን ልዑል ዝኾነ እገዳ ድማ ኣውሪድና ኣለዎም ኣለና ኪኑ ዝቕፅል ዝኾነ ነገር ክንገብሮ ንኽእል የለን ከተዛሪብና ክሰምዑና ይኩሉን እዮም ወይ እዚ ክንብሎ ንኽእልና እቲ ክንገብሮ ንኽእል መቕፃዕቲ ብዘይ ዝኾነ ይኹን መረጋገፂ ወይ ዝኾነ ይኹን ገበን ከይፈፀሙ እገዳ ኣውሪድና ኣለዎም ስለ ዘለና ኪኑ ክኸይድ ዝኽእል ሓይሊ የብልናን እናበለት እያ ትምልስ ዘላ እንታይ ማለት እዩ ኩሉ እቲ ክገብርዎ ዝኽእሉ ገይሮሞ ከም ዘለው ዝኾነ ይኹን ቅንጣብ ኤቪደንስ ድማ ከቕርቡ ይክእሉን እዮም ዘለው ፋይን እዚ ናይ ኣሜሪካ ናይ ዝሓለፈ maybe 70-80 ዓመት ታሪክ ይኽንብል ንኽእል ኢና ክሳብ ሎሚ መርገፅናቶም ከም ዘይቀይሩ ግን እንታይ እዩ ምናልባት ኣነ ከም ናተይ ታክቲክ በዚ እውን ካል ኣላ ለንቀነ ሼር ዝገብርዋ ዘሎ ተወሳኺት ናተይ እዚኣ ካስምዑ 2020, only 5 days after my first briefing with this council, civil war erupted in Ethiopia, where atrocities are shocking, with both Eritrean and Ethiopian soldiers ruthlessly gang raping women, often in public. تبل دلا اب اسرع توقع ورا عصرت حدا بيلي جميرو I don't know وشتي وقع جمرا بيلا بصومن ديو كيدار يعطو ابت بوت هادي انيرا اشحاد كنستيو بوضع بغانغ مالت تعكيب كامسيخا نتاغو هل تعمس لك كمزي نتبوتاتي قفيلا بعينا نارايت الناس قالت زغبروتيا تمثل دراما غيرا زلا جاسب زيا زخول هذا تزربت زخون يكون قطاب ايفيدنس يبلا كساب لو مون انتخونه زرعنا يجبط يبلا بجكا يبقى يصنع له evidence ኤርትራውያን ከም ከምዘይ ገበሩ ዝገልጽ ብዙሕ ኤቪደንስ ካብ መንግስቲ ናይ ኢትዮጵያ ካብ ተጋሩ ተወለድቲ ናይ ትግራይ ብዙሕ ግዜ ቪድዮ ብዘቕሪበልኩም ኣለኹ ሳግን ከምዚ ሓደ ዓቢ ገበን ከም ዝተፈጸመ ሞ ከም ዝረኣየቶ ብዓይና ከም ዝረኣየት ኮይና ትዛረብ ዘላ ድራማ ብድማ ትወስኸሉላ exhibiting them there tied to trees and impunity is pervasive. مس أقرب مس قرب أسيرهم قال مليهم زقبر وزلوا زخونة حتى تندم يلني هتبلد الله. Wow. The common result: no justice for survivors. None. Estimates are that 10,000 survivors of sexual violence sought care in health centers. سب عصرت الشيء زخونة كم عمت أجمع زجات من سبات أب ناي مكلا غلبوا تاكم زلون
ኬር ወይ ከዓ ሓገዝ ኣብ ዝረኽብሉ ቦታ ክበፅሖም ከም ዘለውን እዩ ዝበሃል ክንደይ ዘይበልኩም ኣብ ኣክሱም ክንደይ ጀኖሳይድ ተፈፂሙ ኢልኩም ዝኾነ ኤቪደንስ ቅንጣብ ከተቕርቡ ይከኣልኩምን ዝበልኩሞ ዘረባ ብዙሕ እዩ ኦፍኮርስ ነዚ ቃላት እዚ ተጠቂሞም ልዕሊ ኤርትራ እገዳ ንምውራድ ተጠቂሞም ልዮም ሰሪሑሎም ኢና ኤቪደንስ ግን ክሳብ ሕጂ ጭብጢ ይኹን መረጋገፂ ንህዝቢ ይኹን ኣብ ዝኾነ ይኹን ቦታ ነቲ ጎታ እዚ ጉዳይ እዚ ጀኖሳይድ ክባሃል ተሰምዕ ዝኾነ ይኹን ቅንጣብ ኤቪደንስ የለን that's why ፊልምታት ክሰርሑ ጀሚሮም ዘለዉ ሕጂ which is already a fraction of the total number of victims, because many survivors never seek care, and many others want to, but cannot find it. In 2020, only... So, እዚ ከምዚ ንሪኦ ዘለና again ተደጋጋሚ ነቲ ዘሎ ኩነታት መዝሚስካ ድራማታይዝድ ከም ድራማ ቀይርካ ነቲ ፀገም ኣጋኒንካ ብምቕራብ ነቲ ኩነታት ኣይትገብሮ ነቲ ስጉምቲ ክወስድ ዝኽእል ሂማን ራይትስ ዌፐናይዜሽን ወይ ከዓ ነቲ ሂማን ራይት ሰብኣዊ ናይ ሰባት መሰል ገለ ዝበሃል ኦርጋናይዜሽንስ ከም ኣፅዋር ተጠቒምካ ነተን ሃገራት ንኣሽቱ ነፍሰን ክከላኸላ ሙሉእ ዓቕሚ ዘይብለን ነቶም ሓያላት የእሚንካ ኣብ ስምዒት ኢቲኻ እቲ ጉዳይ እገዳ ኢኻ ከተውርድ ትኽእል ነቲ ካልእ ክትገብሮ ትኽእል ኩሉ ፀገማት ንክተውርድ ይሕግዛካ እንተኾነ እዚ ኩነታት እዚ ክሳዕ ክንደይ ከም ዘይኮነ Only 5 days after my first briefing with this council, civil war erupted in Ethiopia, where atrocities are shocking, with both Eritrean and Ethiopian soldiers ruthlessly gang-raping women, often in public, exhibiting them there, tied to trees. And impunity is pervasive. The common result? No justice for survivors. None. Estimates are that 10,000 survivors. صرف حيلي خير الحر كوينو عدتها تجارو تدفيران كزبها الورق ورق الله نصحن زيجات حرر الله أبطل الله منته زبها الورق بسفي خجاو حلوه سلزين تجاري توقفنا على خيد بزبل كم عينت بدون بميديا صحيح مليو عمريت أعتقد بتجبج خمسون أخلنا مرجع صحنا نعم أنا سيد فرع عند المرجع صحنا نصار غينا عبيت تدفيران من دفيرون مع السفاكيرين بالبلا قصاين نصحن زيجات قوم إلى مثلا سلوي كتب والله مريت إلا تم تزارف ديام بنايب علم حيلي لو السمارة ومحيلتات إحنا شعبية بنوال طلعت كنز صمم وده كنز وما عينت الناس ملخ تاعي ما نتم غيرهم مالت ما نتم بمعيار ركاشنا كل شيء كتر في المتر قوم خمس جوار وندقنا رمو كي تدفرنا زلان السوق أقاتنا أنا بحر خمس صار خلنا نجم أيتها 5000 رجال أجندة وهو نجم قوم شبر شو راح يكون تبيلي فلك كابتن كرمات قوس خلو ما بيجي أزاون تاب بيتكسر كي ترى بتعم كل اختزار وزصيف نجار أحب خندم بمعدل بكسروت أفراس لزجاج السكن زي حس كان صح بنبال أي مرة كندي أكل خجود أنا في وقت أتمنى أسوين أجي أكون سميت كاب جل بعد تخينو سراويت إرتراي ورا كله يوم عطوت لي ترفينك الليل لأنا عيرنا زي لما مسخاخلي انتن كوها ولا سلازي زي إرترانا يورنا مكان خل سراويت يورنا يل أنا أحسن أهون سو كم زيات ريواد لهم نزوم نتسلمتي أنصار تسلمتي بمسلاف مبزحت جزء بتدقاقامي زدت كملو تاكتيك زي زخاطري والله مجي أنا بزح فيديوهاتنا كاب تجارو دوزة زكونتات زي كم زي قاطمة مبشي بعلمتهم تجارو تم هو حد زبال ناير تراس كده أنز تأخذون سراويتنا تدقمة أجندة إيرتراويان كم زجبرو ناجبرو بزح جزء كم سرحون كم زح أجمعات كم زفترون سترا ده كونه بتقول سلام سكونه سراويتنا إيرترا أبزي اللي جزء عمد سرقي مقتل جبنات كانوا كل نجارات بس سفح من جدي أبتقرأ يرالله زغماني غير وندهرلك إتلوجيك ندهر تخاطرك لوجيك كالك زنزح حسب رسي كلام زنبرن حجز له أنت مساسالي كالك إتي أكل نايت بايتو زنبرك من حجوني لكوي أبو رومو تمساسال بحري يرالله أبا محرا عمس يرالله أبتقرأك ما من البا سراويتنا السودان سراويتنا إثيوبيا نايت فدرالي أفسلستي بوتاتازلو نسدا خي كونز جبرزو ليلو نتماي كاميرا مساعدته نعوز الرجاجس أي رخبناني بلو أنصار إيرترا كون كلجن اتمال حسون كل جزء مستور ورا مستقترني دهان حجي أبكال كيس قرنا خلنا نبتناي كال بوليتيكاناتهم كزجرينا كمل سيزار استزياء لم تأكل لسا مخنياتو تم تجارو تجيمهم زعبات يبزو حجندا يقبلوا سلزلو تمليسنا خن ريانا الزنا أبي خان رئيس كهان
أبي وتدرى حيلو بزح كرياتيفيتي قبر كم زلون حدشات وارات يمعبلو خم زلون زد ما كل زين وتدرى وشوك مرأي وتدرى عام خم زل كان مفلات زقبريو سكن اسمعي ያስገኘቻቸውን ውጤቶች በኢንዱስትሪ ለመድገም እንቅስቃሴ ከጀመረች ዋላ ድር ብላለች። ኢንዱስትሪ በባህሪው በአንድ ጀንበር ውጤቱ የሚታይ አይነት ዘርፍ አይደለም። የዛሬ 3 ዓመት ገደማ እዚህ አካባቢ መተን የነበረውን በጣም ውስን አቅም ካየን በኋላ የስትራክቸር ለውጥ፣ የአመራር ለውጥ፣ የአሰራር ለውጥ እንዲደረግ አድርገን ነበር። ኢትዮጵያ ነቲ ብአምባሳደር አሜሪካ ዝቀረበ ዝሓሸ ምኽባር ሰብኣዊ መሰላት ዝፅውዕ መልእኽቲ ዘይተዓደመ ምኽርን ነገራት ኣብ ግምት ዘይእተወን ክትብል ተቃዊማቶም። አምባሳደር አሜሪካ በኢትዮጵያ ኤርቪን ማሲንጋ ለንቅነ ናሓደ ኣብ አዲስ አበባ ዝርከብ ታሪኻዊ ቦታ ኣብ ዝበፅሓሉ እዋን ሃውራዊ ቅትለት በዘፈቀደ ማእሰርቲ ጾታዊ ዓመፅ ከምኡውን ካልኦት ግህሰታት ንምክልኻል ናፃን ክፉትን ዝኾነ ፍትሓዊ መስርሕ ክህሉ ኣለዎ ኢሉ ነይሩ። ንኢትዮጵያ ናይ ምምሕዳር ሓላፍነት ዘለዎም ሰባት እዚ ኣብዚ ዘሎ መንግስቲ ካብ ኣብ ኩናት ብሰላም ዝያዳ ምተረበሐ ኢሉ ንመንግስቲ ንዝነቕፉ ምእሳርን ምክልባትን ፀገማት ኣይክፈትሑን እዮም ኢሉ እቲ አምባሳደር አሜሪካ ብምስዓብ ሚኒስትሪ ወፃኢ ኢትዮጵያ ብወገኑ ኣብ ዝሃቦ ምላሽ አምባሳደር አሜሪካ ዘሕለፎ መልእኽቲ ዘይተዓደመን ብስለት ዝጎደለን እዩ ክብል ተቃውምኡ ኣስሚዑሎም። ከም ሰራዊት ሓርነት ኦሮሞ፣ ዕጡቃት ፋኖ ከምኡውን ህዝባዊ ወያነ ሓርነት ትግራይ ዝበሉ እውን ጠለባቶም ብሰላም ክገብርዎ ፀዊዑ ነይሩ እቲ አምባሳደር ከም ፀብፃብ አጃንስ ፍራንስ ፕሬስ። ሕጂ እንታይ ክንርደል ኣለኹ እዚ ጉዳይ ውሽጣዊ ኩነታቶም ክኾን ከሎ ናብቲ ፖለቲካዊ ኩነታት ከኣትኹ ሓንቲ ጉዳይ ከርኢ ኣለኹ እዚያ ካብ ሶማልያ ድሕጉሰናያ እዚያስ ንስማ At the annual Somali Diaspora Investment Conference, Abdul Razak Warsame, an investor in the financial sector and real estate developer, narrates how his return from abroad paid off. ሶማላውያን ኣብ ደገ ዝነብሩ ኣብ ዲያስፖራ ዝነብሩ ኣብ ዓዶም ብምኻድ ሱር በተኻዊ ለውጢ ኢንቨስትመንት ብምግባር ይገብሩ ኣለዉ። እዚ ድማ ሓደ ካብቲ ኣነ ዝያዳ ፑሽ ዝገብሮ ዘለኹ እዩ። ከማና ሶማላውያን ብዙሕ ህዝቢ ኣብ ደገ ተሰዲድሎም ዘሎ እዩ። ንሕና ጥራይ ኮናን ካባና ንላዕሊ ሜይቢ 10 ዕፅፊ 50 70 ዕፅፍናትና ኢትዮጵያውያን ተሰዲዶም ኣለዉ። ኣብዚ ሓለፈ እንታይ ገይሮም ንሳቶም ብዙሕ ኣብቲ ዓቢ ዝመፀሉ ንዓድኹም ተመለሱ ገለ ዝብል ካምፔይን ብዙሕ ይግበር ነይሩ። ስለዚ ሶማል ድማ ብግድዮም ከምዚ ንሪዮ ዘለና ነቶም ኣብ ደገ ዘለዉ ህዝቦም ሞቢላይዝ እናገበሩ ገለ ካብቶም ኣትዮም ውፅኢት ዘምፁ ዘለዉ ዝተዛረበ ወስከ ንስማ። Warsame is among hundreds of diaspora Somalis who have invested in the country and never looked back. Our country is now on the right path, and as investors, we are ready to cooperate with like-minded potential investors and እዚ ትሪእዎ ዘለኹም ኣብ ስደት ዝነበረ ንዓዱ ከይዱ ሎሚ ኣብ ሪል ስቴት ኢንቨስተር ኣብ ናይ ገዛውትን ኣብ ናይ ህንፃን ኢንቨስተር ኮይኑ ስደተኛ ዝነበረ ሎሚ ተመሊሱ ኣብ ዓዱ ዓብ ባይታ ዝፃወት ዘሎ። እዚ ክብለኩም ከለኹ ሶማልያ ልዕሊ ኤርትራ ርግኣ ዘለዋ ሃገር ኣይኮነትን። ብዙሕ ፖለቲካዊ ፀገም ኣለዋ። ምዚ ሕጂ ኢትዮጵያ ትኸዶ ደላ መንገዲ ወይ እውን እዚ ናይ ሶማሊላንድ ድበሃል ዘሎ ከምኡውን ካልኦት ሓይልታት ኣብ ውሽጣ ዝገብርዋ ዘሎ ብዙሕ ዘይርጉእነት ዘለዋ ሃገር እያ። እሱ ግን ዓፀዎምን ነቶም ኣብ ደገ ዘለዉ ኣብ ዓዶም ኢንቨስት ንክገብሩ መዓሽ ሽግራት እዩ ዘለዋ። ኣብ ዝሓለፈ 2-3 ግዜ ኣብቲ መቃዲሾ ጥራይ ግብረ ሽበራዊ መጥቃዕቲ ተኻይዱ ኣሎ። እቲ ሪል ስቴት ኢንዱስትሪ ናቶም ግን ናይ ገዛውቲ ኢንዱስትሪ ዲ ካልእ ኣብ ምምዕባል ቅልጡፍ ዝኾነ ስጉምቲ ዝገብር ዘሎ። ኢንፋክት ሶማልያ ገለ ካብተን ቀልጢፈን ዝምዕብላ ዘለዋ ሃገራት ወይ እውን ለውጢ ዝገብራ ዘለዋ ሃገራት እያ ትበሃል ዘላ ኣብዚ እዋን እዚ። ተወለድቲ ናይ ሶማልያ ድማ ኣብ ኤውሮጳን ኣብ ኣሜሪካን ብብዝሒ ለውጢ ጥራይ ዘይኮኑስ ኣብ ኬንያ እውን ገለ ካብቲ ኣገዳሲ ፅላት ናይ ቁጠባ ናይ ኬንያ ዝቋፀሩ እዮም ዝበሃሉ። ኣብ ኡጋንዳ እውን ኣብ ካልእ ሃገራት እውን እንተኾነ ዓብ ፅልዋ ዘለዎም እዮም። ስለዚ እቲ ንሳቶም ዝገብርዎ ዘለዎ ካብኦም ንላዕሊ ርቃት ዘለዋ ሃገር ኣላትና ንሕና ዋላ እኳ ብጎረባብትን ብደገን ዘለና ተፅዕኖ ከም ናይ ሶማልያ እንተዘይኮነ ሶማልያ ብዝሓለፈ ዝነበረ እገዳ ተላዒሉላ ከምኡ እውን እቲ ዝነበረ ናይ ኣርምስ ኢምባርጎ ዝበሃል ተኣልዩላ IMF ድማ ክሳብ 3 ቢልዮን
ሓገዝ ለቃሕ ክንበኩም ኢና ኢሎሞም ነይሮም ብኻልእ ዘራርባ እቲ ናይ ምዕራባዊ ዓለም ዝነበረ ፀገም ናቶም ተኣሊሎም እዩ that's why ድማ እቲ ኢንቨስትመንት ዝተባባዕ ዘሎ ኤርትራ ስቲል ኣብቲ ደረጃ እቲ ኣይበፃሕትን ኣላ ብፍላይ በቲ ናይ ኣሜሪካ ተፅዕኖ ዘሎ ነቲ ፋይናንሻል ሴክተር ክንቀሳቀስ ከም ዘይክእል ገይሮም ዓፅዮም መስሎ ዘለው ነቲ ስራሕ ከም ዝከብድ ገይሮም ካፒታል ናብቲ ሃገር ንኸይኣቱ ስቲል ዓፅዮም እዮም ዘለው ብኻልእ ዘራርባ ግን እንድዕኒ ሶማላውያን ብቐረባ ትፈልጥዎም ኢኹም I don't think ኤርትራውያን ኦርጋናይዜሽናትና ካብ ናይ ሶማል ዝሓምቕ ወይ እውን ብዛዕባ ሃገርና ብዛዕባ ህዝብና ንእናሓዝቦሲ ካብ ናይ ሶማል ዝሓምቕ ኢለ ብፍፁም ግምት የብለይና ምናልባት ኤርትራዊ ዝበፅሐ ኤርትራዊ ናይ ኤርትራ ፅቡቕ ንክገብር ልዕሊ ማንም ኣብ ኣፍሪቃ ዘሎ ዋጋ ክኸፍል ድልው ከም ዝኾነ እየ ዝኣምናነ that's why ድማ ኣብቲ ሰውራዊ ቃልሲ ኤርትራውያን ካብ ዝደገ ወፂኦም ኣብ በረኻታት ከይዶም ክንደይ ተሰዊኦም ክንደይ ድማ ዓብ ጅግንነት ፈፂሞም ነቲ ሃገር ናፅነት ኣምፅኦም ሕጂ እውን እንተኾነ ኤርትራዊ ኣብ ደገ ዘሎ ዝበዝሐ ክፋልናቱ ኣብ ሕብረተሰቡ ክዋሳእ ነቲ ማሕበረሰብ ናይ ሃገርና ንክቕይር ነቲ ቁጠባ ንኸበራብር መስዋዕቲ ክኸፍል ዝኽእል ምናልባት ቅልጡፍ ዝኾነ ረብሓ ቅልጡፍ ዝኾነ ሃብቲ ከይድልብ ይኽእል እዩ ግን እቲ ኣብ ኤርትራ ነዚ ነገር እዚ ከተባብዕ ዝኽእል ክሕግዝ ዝኽእል ፖሊሲ ድዩ መምርሒ ድዩ ጋይድላይንስ ድዩ ይፅበሎ እቲ ሰብ ኣብ ደገ ዘሎ ከም ጆርጆ ዝኣመሰለ ብዙሕ ሰብ እቲ መንግስቲ ኣብ ዝሓለፈ ፅንዒ ኢለ ኢንተርቪው ክገብረልኩም እየ ናይ ፕሬዚደንት ኢሳያስ ዝበላ ናታ መቐፀልታ ኣብ ምንታይ ደረጃ በፂሒሎ ንዑ ዝምልከት ክንርኢና እስከ ንእሽተይ ንስማዕዮ እዚ ናይ ሶማል ጉዳይ Support creative and innovative business ideas, especially from our diaspora community. I was among members of the diaspora community residing abroad, but now I'm back, and I believe I'm a bridge that connects locals with diaspora citizens. እንታይ ብል ፀኒሑ ኣነ ከለ ካብቶም ኣብ ደገ ዝነበሩ ሎሚ መፅያ ኣብ ሶማልያ ኢንቨስት ዝገብር ዘለኹ ቢንቶ ነቶም ኣብ ደገ ዘለዉ ኣብ ውሽጢ ዓዲ መፅኦም እንታይ ክገብሩ ከም ዝኽእሉ መርኣያ ዝኾንኩን ንመሰጋገሪ ቢንቶ ኮይነ ዘለኹ እየ ይብላ ኣሎ ከምዚ ኢና ድማ ንደሊ ዘለና እቶም ንኣብነት እቲ ፖሊስ እንተተገይሩ ብዛዕባ እንታይ ይዛረብኩም ዘለኹ ኣብዚኣ ሓንቲ ኣገዳሲት ኢንተርቪው ከስማዓኩም እየ ንሳ ድማ ፅቡቕ መብርሂ ክትበና እያ ነዚኣ ተመሊስና ክንርያ ኢና ሽዑ ኣብዚ ንኣትዎ ሓድሽ መድረኽ ቁጠባውን ንግዳውን ንጥፈታት ንምብርባር ወፍሪ ደቂ ሃገር ንምስሓብ ብዝምልከት መንግስቲ ዘለዎ ፖሊስን መደባትን እንታይ ይመስል ናይ ወፃኢ ወፍርን ምትሕብባርን ከ ዋጅ ኩሉ ግዜ እተን ጉዳያት ሕቶታት ክቐርባ ከለዋ ከምቲ ቀዲመ ጠቐስክዎ ሕልና ኣይኮነን ፖሊሲ ምሕንፃፅ ወይ ፖሊሲ ምውቃር እውን ኣይኮነን ፖሊሲ ምስ ወፀ ተተግቢሩ ከምቲ ዝድለ ከይዱ ዶ ኢልካ ክትሓትት ትኽእል ድሕሪ ተመሊስና ክንዛረብ እንድሕር ኮይና ድሕሪ ናፅነት ማልያ ዘይብሉ ዓበይቲ እውን ኣይኮነን ግን ተሃጊሩ ዝነበረ ትካላት ነይሩ እዚ ትካላት እዚ ከመይ ገይሩ ክምዕብል ኣለዎ ተባሂሉ ሓፈሻዊ ፖሊሲ ተቐሚጡ ማለት እዩ ወፍሪ ናይ ዜጋታት ናይ ፕራይቬታይዜሽን መደብ መፅኡ ኩለን ተን ትካላት ነናብ ከስርሐን ዝኽእል ኣካል ክቐዳ ኣለዎን ተባሂለን ኣባይቲ ተሃጊሩ ነበረ ነናብ ዋንኡ ተመሊሱ ዝተፈላለየ ንጥፈታት ቁጠባዊ ንጥፈታት እውን ሰፊሕ ሱታፍ የክልዎ ኣለዎ ኣብ ዝብል መረዳእታ ንብዙሓት ዜጋታት ዕድል ተዋሂቡ ሕጂ ካብዚ ኩሉ ግዜ እቲ ኣበራት ምግምጋም ምግናኑ ዘይኮነ እቲ ኣረዳድኣ ከምቲ ዝነበረ ኣይኮነን ወላቶም ዕድል ተዋሂቦም ናብ ኣዝዩ ኮራፕ ዝኾነ ኣሰራርሓታት ስለ ዝኸዱ ነቲ መደባት እውን ከምቲ ዝድለ ኣይከደን ኢልና ክንዛረብ ንኽእል እሱ ግን ተስፋ ዝቁርፅ ወይ ድማ ነቲ ሓሳብ ተቐይር ኣይኮነን ገጂፍ ሱታፍ የክህሉ ክእል ኣለዎ ዋላ ኣብ መጓሰ ትነብር ዘሎ ሰብ ካብቲ ዘለዎ ናብ ዝማዕበለ ደረጃ ከይድ ክኽእል ኣለዎ ከም ኣብነት ማለት ናይ ጥሪት ሃብቲ ናይቲ ሃገር ክሳብ ክንደይ ይገጅፍ እዩ ምስ ካልኦት ኣወዳዲርና ንዛረብ ኣይኮነ ናይ ውድድር ኣይኮነ ንሕና ናይ ገዛእ ርእስና ናይ ጥሪት ናይ ምፍራይ ዓቕምና ግን ቀሊል ነገር ኣይኮነን ገጂፍ ሃብቲ ናይቲ ሃገር ኣብ ኢድ ጓሶት እዩ ዘሎ ዓይነት ቁጠብኦም ዓይነት መነባብሮኦም ብዘይገድስ ኣብቲ ቁጠባ ዘለዎም ኣበርክቶ ንእሽቶ ኣይኮነን ኣብኡ ክሳተፉ ክእሉ ኣለዎም በቲ ዘለዎም ዓቕሚ ከመይ ናይ ማይ ኣገልግሎት ናይ መጋጫ ዕድላት ዝተፈላለየ ቬተሪናሪ ኣገልግሎታት ምስኡ ዝኸይድ ናይ መጓዓዚ መሳለጥያታት ኣብ ሰደድ ደረጃ ክትበፅሕ ቅድም ነቲ ዘቤታዊ ጠለባት ናይቲ ዕዳጋ ከተማልእ ክትክእል ኣለካ እሞ ንፍርያት ክዓቢ ክእል ኣለዎ ክንዲዚ ሚልዮን ዝኣክል ጥሪት ኣሎ እንድሕር ዕድል ይወሃቦም ኣሎ ድዩ በቲ ታሕተ ንጅምር ኣብ ዓላዕሊ ላዕሊ ኮንካ እንተኸይድ መብዛሕትኡ ዘሎ መረዳእታ ወፍሪ ክበሃል ከሎ ሆቴል ሬስቶራንት ባር ከፊትካ ማለት ኣይኮነን እሱ ናይ ድልኒ ማለት ኣይኮነን ግን ዓይነታት ኣለዎ ኣብ ናይ ሕርሻ ናይ ልምዓት መደባትና እንድሕር መፂና እዚ ናይ ማይ ናይ ፀዓት መደባት ንብሎ ዘለና ምስኡ ተኣሳሲርና እንድሕር ክንርኢ ኮይና ካብ ውልቃ ሓረስታይ ቃፅዖ መሬቱ ሒዙ ወይ ደስኡ ሒዙ ደልምዕ ዘሎ ንዑ እውን ዕድል ክኽፈተሉ ክእል ኣለዎ
ማሕረስ ዝነብሩ ዘለዉ ስገም የፍሪ ዕፉን የፍሪ ብልቱ ገፍሪ ዝኾነ የፍሪ ምህርቱ ሻግ ዝበሃል ማልያ ዘይብሎም ናይ ወፍሪ ዕድላት ኣለዉ ዋላት ናይ ምዕዳን ዝበሃል ዓበይቲ መደባት ዝመስል እሞ ቢልዮናት ክዝረበሉ ዝከኣል ንወለዶታት ዝኸይድ መደብ እውን እቲ ህዝቢ ክሳተፈሉ ክእል ኣለዎ ብኸመይ መንገዲ ክሳተፍ ዘለዎ ዝሓለፈ ሓደ ባህደ የብል ተመክሮታት ብምስኡ ተኣሳሰረ ኣይኮነን እቲ ኣካይዳና ናይ ባዕልቂ ናብ ዘድምዕ ወፍሪ መሰፊሕ ናይ ህዝቢ ተሳታፍነት ዝህልዎ ወይ ብሽርክነት መልክዕ ወይ በብውልቂ ወይ ከዓ በብጉጅለ ወይ በብከባቢ መልክዕ ከም ዘወፍር ክኽእል ኣለዎ ኣብ ሴክተር ኣብ ኢንዱስትሪ እናርአኻ ኣብዚ ሕጂ ብፍሉይነት ዝጥመት ናይ ወፃኢ ዘለዎ ኤርትራውያን ጉዳይ ክንደዮም እዚ ሕጂ ጀሚሩ ዘሎ ምናልባት ንዑ ዘድልየና ዳታ ኣኪብና ብልክዕቲ ቁፅሪ ክንፈልጦ ተኣታዊታቶም ብግቡእ ስእሊ ክህልወና ካብኡ ናብኡ ግን እቲ ሒዞሞ ዘለዎ ብውልቀ ደረጃ ዝረአ ይኹን ብእኩብ ደረጃ ዝረአ ቁጠባ ናይ ሃገር እዩ ስለዚ ኣብ ዕብየት ናይቲ ቁጠባ ኣብ ናይ ልምዓት መደባት ብግቡእ ክሳተፍ ክኽእል ኣለዎ እዞም ክጠቕሶም ፀናሕኩ ጓሶት ሓረስቶት ኣብ ዝተፈላለየ ካልእ ቁጠባዊ ንጥፈታት ዝነብሩ ዘለዉ ውሽጢ ሃገር ጥራይ ዘይኮነ ትደገ ዘሎ ዝበለፀ ዕድል ኣለዎ ርሂፁ ዳኺሙ ዝገበሩ ኣታዊታት ቀሊል ነገር ኣይኮነን በብዓቕሙ ድምር ናይ ኩሎም ኣብ ኣሜሪካታት ዘለዉ ኣብ ኤሮፓ ዘለዉ ኣብ ኣፍሪካ ዘለዉ ማእከላዊ ምብራቅ ዘለዉ ኢልና ክንዛረብ ንኽእል እዚ ኣካል ናይቲ ቁጠባ ስለ ዝኾነ ኣብ ምድራኽ ናይቲ ዕብየት ዓብይ ኣበርክቶ ክገብር ስለ ዝኽእል ብመጠን ናይቶም ጓሶት ድዩ ብመጠን ናይቶም ሓረስቶት ድዩ ብመጠን ናይቶም ካልኦት ኣብ ንግዳዊ ንጥፈታት ወፊሮም ዘለዉ ደሚርካ እንድሕር ሪኢኻዮ ዝበለፀ ኣበርክቶ ክገብር ይኽእል እዩ ንምድራኽ ናይቲ ቁጠባ ዕብየት ብዙሕ ኤግዛክትሊ እዚ አይና ንብል ዘለና እታ ተባሂላ ዘላ ፕሬዚደንት ኢሳያስ ክብላ ዝፀንሐ ትክክለኛ ዘረባ እዩ እቲ ውሽጢ ዘሎ ዓዲ ክርስዕ የብሉን እታ ንእሽተይ ግራት ዘላቶ ከምኡ ድማ ልዕሊ ማንምን ቅድሚ ኩሉን እቲ ኣብ ግንባራ ዘሎ ሰራዊት ካብቲ ዝግበር ዘሎ ግንዖ ገለ ነገር ክረኽበሉ ዝኽእል ቀዳምነት ክወሃቦ ክኽእል ኣለዎ እዚ ሕጂ እቲ መንግስቲ ፕላን ናቱ ከም ዘሎ ፍሉጥ እዩ ነቲ ካልእ ኣብ ደገ ዘሎ ህዝቢ ከተሳትፎ ከለኻ ንኣብነት መጀመርያ ክገብሮ ትኽእል ዓብይ ኮንፈረንስ ንቢዝነስ ተባሂሉ ምዚ ሕጂ ዘላ ኤርትራ ተኣትዎ ዘላ ሓድሽ መድረኽ ሓደ ንወፍሪ ድዩ ከመይ ጌርና ነዚ ጉዕዞ እዚ ክንከዶ ንኽእል ገለ ንዝብል ሓደ ዓብይ ወርክሾፕ ወይ ከዓ ኮንፈረንስ ክወጅ ከሎ ኣብ ደገ ጥራይ ግን ኣይኮነን እዚ ኣብ ውሽጢ እውን ክግበር ክኽእል ኣሎ ካብ እቲ ሰብ ንውሽጢ ክኣቱ ክኽእል ኣሎ ኤርትራውያን ካብ ኩሉ ኩርናዓት ናይ ዓለም ተዓዲሞም ናብኡ ክኣቱ ክኽእሉ ኣሎም ካብ ደገ ካብ ኤሮፓን ኣሜሪካን ጥራይ ኣይኮነን እዚ ኩሉ ሰፊሕ ናይ ኢንቨስትመንት ዓቕሚ ዘሎ ኣብ ኣፍሪካ ዘሎ ህዝብና ኣብ ደቡብ ሱዳን ድዩ ኣብ ኬንያ ድዩ ኣብ ጁባ ድዩ ኣብ አንጎላ ድዩ ኣብ ዛምቢያ ድዩ ኣብ ሩዋንዳ ድዩ ኣብ ካልእ ዘሎ እዚ ኩሉ ህዝቢ ከምኡ ድማ በዓል ስዑድያታት ኣብ በዓል ቀጠር ኣብ በዓል ዩኤኢ ዘሎ በዓል ግብፂ ድዩ ኣብ ካልእ ዝተፈላለዩ ዘሎ ኤሮፓን ኣሜሪካን ዘሎ እስራኤልያ ዘሎ ድማ ከምኡ እዚ ሰብ እዚ እቲ ድልየ ዘለዎን ዓቕሚ ዘለዎን ክዕደም ክኽእል ኣለዎ እዞም ሰባት እዚኣቶም ሎሚ ተዓዲሞም ፅባሕ ኣይኮኑን ኢንቨስቲ ክገብሩ ኣብ ኤርትራ ክኣትዉ ከለዉ ግን ነቲ ቁጠባ ኣብ በርባር ተራ ክገብሩ ክእሉ ነቲ ህዝቢ ኣብቲ ዓዲ ዘሎ ልዕሊ ኩሉ ድማ ነቲ ሃገር እናዞሩ ክርእይዎ ንኣብነት ኮንፈረንስ ክትገብር ከለኻ ኣብ ኣካል ናይቲ ኮንፈረንስ እንታይ ይገብሩኻ ብባስ ገይሮም ገለገለ ቦታታት የርእዩኻ እንታይ እዚ ሰብ እዚ ኩሉ ነቲ ናይ ኤርትራ ነገር ንኽርኢ እውን ዕድል ይረክብ ኣብቲ ብስቲ ቁጠባ ድማ ኮኔክት እናኾነ ኤርትራ ዕድል ኣለዋ እሱ ድማ ሃገሩ ዝፈቱ ህዝቡ ዝፈቱ ፅቡቕ ነገር ናይ ሃገሩ ዝፈቱ ፍሉይ ዝኾነ ህዝቢ ኣለዋ ኣብ ደገ ድማ ዘየገድስ ግን ንምንታይ ዓቕሚ ኣለዎ መጀመርያ ድሌት ኣለዎ እቲ ሃገሩ ንክምዕብል ስለዚ ነዛ ዝብልዋ ዘሎ ፕላን ገይሮም ከመይ ገይሮም መንገዲ ጋይድላይንስ መምርሒ ሴክተር ብሴክተር ሰብ ኣበይ ክዋሳኽል ብኸመይ ክዋሳኽል እንታይ ከማሉ ዘሎ ኣይናይ ትቐጥዕ ሰብ ከማልኦ ዘሎ ብኸመይ ክኸዶ ዘሎ ኣበይ ኮይኑ ክገብሮ ክእል ነዚታት ድራፍት ገይሮም ፕላን ገይሮም ነቲ ህዝቢ ኮሚኒኬት ገይሮም ልዕሊ ኩሉ ድማ እዚ ፕሮሞትድ ክኸውን ክኽእል ኣሎ እዚ ከነዋዓውዖ ክንክእል ኣለና ናብ ህዝቢ ነፍሲ ወከፍ ሰብ ብኤርቲቪ ድዩ ብቲክቶክ ድዩ ብዩቱብ ድዩ ብፅሑፍ ድዩ ብመፅሓፍቲ ድዩ ብባነርስ ድዩ ናብ ኩሉ እቲ ህዝቢ ክበፅሕ ክኽእል ኣሎ ንኤርትራውያን ጥራይ ዘይኮነስ ወፃእተኛታት ኢንቨስተርስ እውን ክገብሩ እንድሕር ኮይኖም እቲ መድረክ ይፍጠር ኣሎ ምክንያቱ ካፒታል ናብቲ ሃገር ክኣቱ ተጀሚሩ እቲ መንግስቲ ዓቕሚ ኣለዎ ነቶም ኣብ ግንባራት ንዘለዉ ንክሕግዝ ነቶም ኢንቨስት ክገብሩ ዘይክእሉ ኢንቨስት ክትገብር ከለካ ብዙሕ ካፒታል ናብቲ ሃገር ስለ ዝኣቱ እቲ መንግስቲ እንታይ ዝረክብ ዓቕሚ ዝረክብ ዓቕሚ እንተለዎ ድማ ነቲ ካልእ ነገራት ፕሮጀክት ሰብ ክገብሮ ዘይክእል ነገራት ንክገብር ሞር ዓቕሚ ኣለዎ ልዕሊ ኩሉ ድማ ንሱ ፕላን ይሕንፅፅ እቲ ሰብ ድማ የተግብሮ ስለዚ ንኣብነት ሃውሲንግ ፕሮጀክት ክበሃል ከሎ መንግስቲ ገዛውቲ ሰሪዑ ንህዝቢ ዕድል ክፈትሕ ፅቡቕ እዩ ግን ከምኡ ግደ ይኮነካ ናይ ሃውሲንግ ኮምፕሌክስ ክኽፈት ክኽእል ኣለዎ ንገዛ ክራይ ክኸውን ዝኽእል ሪል ስቴት ኣብዚ ፕሮጀክት ከምዚ ክኸውን ኢሉ እቲ መንግስቲ ፕሮጀክት ምስ ኣውፅአ ምናልባት መንግስቲ ነቲ ነገር ክገብሮ ገለ ክፋል ፐርሰንተጅ ናይቲ መንግስቲ ክውንና ይኽእል እዩ ንኣብነት ኣብ ዱባይ ከምኡ እዩ ዝገብር እቲ ናይ ዱባይ እቲ ኢማር ዝብልዎ ኣሎ እቲ ዳዓበየ ፕሮፐርቲ ዴቨሎፐር ንሱ ኣካል ናይቲ ንጉሳዊ ዓሌት እዩ ብርክ ኣለዎም ኣብኡ እዚ ንሳቶም ኣብቲ ኣንከራ ኣግደሱ ዝበልዎ ሰፋሕቲ ፕሮጀክታት
برسنتج አለው 30% እዩ 40% ይኣቱ خالق ካብ ፕራይቬት ኢንቨስተር ምሶም ይኣቱ ስለዚ መንግስትን ቲ ካፒታል ናይ ፕራይቬት ሴክተርን በሓደ ኮይኑ ነቲ ሃገር ናብቲ ስትራቴጂ ታ ሃገር ክትከዶ ትደሊ ዘላ ናብቲ ማዕዘን ንሳኸት ከዶ ትኽእል ዘላ ናብኡ ንምስላጥ ክሕግዝ ይኽእል እዚ ድማ ነቲ ሃገር ናብ ዝለዓለ ደረጃ ናይ ምብርባር ከብፅሖ ይኽእል ምናልባት ብዛዕባ እዚ ፅንሕ ኢለ ክምለስ እየ ግን ካብኡ ዘይፍለ ኣብዚ መዓት ሓሸውየ ኣሎ ከነስተብለሉ ዘለና በዚያ እስክንጀምር ታሪክ ዱስ ዘንጎጎደ ዝነበርካ ሽዕስከው በዓሊ ዋዕለን ነይሮም ኣስማት ሃበኒ እቶም ቀዳሞት ክቡራት ሰማዕቲ በጃ ኮይኑ ተፅፍራሰቲ ኣብ ገረዲር ወሰን መሬት ሳሕል ግጥም ግልዕ ከባብና ይሰኽል ዘመን ትግራይ ኮኑ ፈልጦ ኢና 80,000 عشر شعات في الزمن تقرأ يكون فلطونا 80,000 سكوير مايل in earth area حجز لا تقرأ كل جزء كتقلص على العقو 4 times greater than now in the تقرأ was 4 times greater than now 4,000 يعني اليوم أنا بعلي أبتني كارتوغرافي ديبارتمنت قيدة أنا باراداس ماب هي بيوم تكارتا أنا فلتأتي باللين بزحنا جيوغرافي ساتمتم كارتوغرافرز ماب قال ما لسحو ريمو بدنبي معك مسارحي زلهم صغر مكانك اسرائيل زي 80,000 كابي مغنياتو قالوها ملاش سكع نخرة سكع دسيتات نا إيرترا سمين بمولو دانكاليا بمولو إيري كابتن عدد حارت 10,000 ترفت 10,000 كوايت ملاني أجن 10,000 درجة فهنا زنبرة تجري معراب تجري نوسخ كاية معراب تجري توسخ كاية أنت هتكون تجري صح من إيش تيجي قدر دخنس هذا مسؤول تحجز نهر يظل النفط بالكاية الله ناي سمين تجري من يعطي بلا إيران بلا مخزع دي تدخل الله هذا السؤال كذا يتم بروباغندا ذكايرو زلو شعبية مريتنا إيرام نتهزون نهددون نفرارحو صحابكم إرتراويانكم هذا يدريهم كم كأوت صفيدو إيرام إرترايزو وبحيل إرتراويانكم ينزلون زلو أنا قد أمغينة بحفق لهم قد إيرام صفيا يزفلطا بزح عمل تزح الزن كفالو نتعلم لخاوي بعلم درجة استوسنة والسنة نعونة يقوم كوز أي مريت نكسوحيهم زحل مزلوزم سبازياتهم كل جزء خاتم مساسالي أنا سكرم يزبلني مع سيخا كابت تاريخ التمهار أبزي خاص كسمع وجهها خنرك كنحز تتوهلون نزعون كتوصي تقولون مخنياتو إثيوبيا تقرأي كاب إثيوبيا نحل تنزيلاس إثيوبيا سربايفي تقبرن كتفرسيها جهوت إثيوبيا تقرأي كاب إثيوبيا أنت تنزيلاسي إثيوبيا كتفرسيها انتهي مالتي زربازي أنا كوير داننيو تقرأي أبجافنا إثيوبيا يا زلا من البات أوروميا كاب إثيوبيا كتفرلي عند ريلكا إثيوبيا كتفرسيها تبلت غلي غمانياتو مع كلاينا يتهجر أبتكللنا أوروميا سلوزغنا أديس أبابا أبتكللنا أوروميا سلوزغنا كم يجرك يا خان أوروميا نبينا جركا إثيوبيا كم هجر كتجبرات غد تقرأي كم هجر كتفلي أكتب الكلها نبجاف يا زلا إثيوبيا كم يجري تفرس إزي تابع حنقولهم زلو سلفي إمبورتانس كم زي بقى تقرأي تبال حنساب 4 أسفياني رايبلوا أتا تقرأي جن كم زاد نفلت تقرأي كال تقرأي يلن تمسا سالي أبعلهم زفتروه حلمن فانتازياني نبرس لزلو كابت رياليتي ديسكونكتد زخونيد مثلا يعني تكون النت تقرأي ساعة زائر ترى تبهال عجزيت اللي أنستحنت صيو سلازي أبشعين شو ما أنت ميتن تسعان يرد ما إذا إثيوبيا لو مزلاونكو تمليلك زبهال شعو مستليان بزنبورو كرفس تحسس دوبي زلوا حداش كم زنا 3 مليون تاريخ زلوا هاجر زبهال كوجو كم كيلن ኢትዮጵያ ዝበሃል ንባዕሉ ምስ ናይ ጥልያ መምፃዕ እዩ ካርታናቱ ብፍላይ ብወገን ኤርትራ ዘሎ ሽዑ ተሓንፂፁ ስለዚ ሃገር እዚያ ድሮ ኣብቲ ዋንቲ ኤርትራ ትበሃል ንፁር ዶብ ዘለዋ ሃገር እያ ነይራ ስለዚ ኤርትራ እቶም ኤርትራውያን ምስ ተመለሱ ድዮም ሕጂ ምውሓጥ ኣቢቦም ኣብ ግዜ ጥልያን ኣይተዛረቡሉን ኣብ ግዜ ሃይለ ስላሴ ኢቭን ኣብቲ ግዜ ፌደሬሽን
بريزنت سياس حنت لا تسموت انترفيو قال غزي خمسالكم ني انترناشونال اودينس كزارب كله هايل سلاسي يكون درج زخونه يكون كارتا قيرو ما يفلطون يم تمهراي كله خانه يبل تدبنا زنبر كارتا كل غزي ايرترا كم كلل بتخكل اذا لو مزلاتا كارتا ابو دي سفرين يرو اذ ناي كارتا مقيار اب غزيوم كم زبزي حجي كبلو زي صنحه كارتاتات كارتوغرافي كيده يسولون يرزبلو كارتا ايرترا كاب قدم نصوري نير دوبناتو كومد ما مسمع مسانو ابت مغابايا بيت فردنا عالم كيدو كوميشن دوب دما دوكمنتناتكم مرغاغصناتكم ጭብጥናትኩም ሕስኩም ቅረቡ ተባሂሎም ኤርትራ ጭብጥናት ሒዛ ቀሪባ ንሶም ድማ ጭብጥናቶም ሒዞም ቀሪቦም እዚ ሕጂ ናትና ዶ ገለዶ ዝብሎ ዘሎ ድማ በቲ ናይ አልጀርስ ውዑል እግባይ ዘይበሃሎ ዝተወሰነ ጉዳይ ምኻ ብኮኦርዲኔትድ በቲ ናይ ኮኦርዲኔትድ ዝበሃል ቡ ዝተሓንፀፀ ዶብ ዲማርኬትድ ቨርቹዋል ዲማርኬትድ ዝኾነ ባይ ዘ ወይ ናይ ኤርትራ ናይ ኢትዮጵያን ብፍላይቲ ምስ ትግራይ ዘሎ ዶብ ማለት እዩ እቲ ናይ ኤርትራ ናይ ኢትዮጵያ ኣብ ኣፍሪካ እቲ ቀንዲ ዝነፀረ ዶብ ከም ዝኾነ እዩ ዝንገር ምክንያቱ መጀመርያ ክግበር ከሎ ቅድሚ ካልኦት ሃገራት ጣልያን ምስ ኢትዮጵያ ተሰሓሒባ ዶብ ሓንፂፃ ስለ ዝነበረት ደጊሙ ድማ ክልትየን ስለ ዘይተረዳድኣ ድማ ኣብ መጋባያ ናይ ሄግ ከም ብሓድሽ ደጊሙ ስለ ዝተወሰነ ስለዚ ነቲ ውሳነ ናይ ዓለም ለኻዊ ጥሒሶም መሬት ኤርትራ ደሴታት ዶ ገለዶ ይብላሎ ሰብ እዚ ናይ ማስ እንጽዋይ ዝነግር ዘሎ ግን አገይ ክንሰምዓም ኣለና ክንፈልጦም ኣለና ዕላማኦም እንታይ ምዃኑ ክንፅረልና ስለ ዘለዎ ታሪክ መምህር እንዲሁ ማህደር ሰነገድ ካብ ቀዳማይ ዳሕራይ በትናይ ትማል ካብ ዕሉፍ ታሪኾም ክንዲ ዝመሃሩ ሕጂ እውን ኣለዉ ጉድጓዶም ይፍሕሩ ዕልምን ዳሓለሙ ንዘይከውን ግብሪ ሕልና ዓባይ ሃገር ዝኸለላ ባሕሪ ድሙ መሲድናዮም ካብቶም ከምኡ ነብሪ ኣባይ ረኽብዋ ሓጢራ ያ ዕምሪ ኣለና ሻዕብያ ከምተናይ ትማል ኣለና ሻዕብያ ከምተናይ ትማል لستن أتينام تجاوب حق منجستي بهر مسرت زجبرة حق منجستي عصدقنا بمسرت زي حق منجستو زي ملس يكون سيبرا يكون جو يكون أرجعش تكون زلوا سبات لحتى تجي زي حق منجستو زي حق منجستو زي بناريشن صار محرة تمكحتنيا نقول لنا بتغني صار تجارو نير أورم رواحة توزين كم زي لجزع كله سلام كتر تحقق منجست ملزين عاوز قبره بريزنت سياس ما زي جاي إثيوبيا زبك عيكونن زبالة استبهله نوعي زارب زلوا بزانتا نايت حقا منجسي نام حارو تمكع تنياتات عبويات نزياتهم كن على لنا زبلك هون كله بتقمد ما نبهر ناي أورومو زربعي سلازي ناي تجارو اللي زجبروه نربح ناي تجراي زي كونه نتهزب تجراي جن تتسألعي زجبروه سلازي نايت حقا منجسي دحريش تقتل دما أبي توبيا زنبرة متفنانن polarization vertical polarization با سألي قبل على حزب تجراي زنبرة أبتو كينات جنوسايد كفتم كله هذا جنوسايد قد مفتم ويكا جنوسايد تفتي مكتبل تقينكا ቅድሚዩ ዝነበረ ባክግራውንድ ኢኻ ክትርኢ ዘለካ ኣብ ሩዋንዳ እቲ ጀኖሳይድ ክፍፀም ከሎ እንታይ ኮይኑ እቲ ህዝቢ ኣብ ውሽጡ ምትፍናን ስለ ዝነበረ ኣብ መንጎቶም ክልተ ዓሌታት ሽዑ ኣጋጢሙ ኣብ ኢትዮጵያ ድማ ኣብ ልዕሊ እቲ ኢሊት ናይ ትግራይ ዝገብሮ ዝነበረ እቲ ኣምሓራ ቂምታ ነይርዎ እቲ ኦሮሞ ቂምታ ነይርዎ እቲ ኣፋር ኩሉ እቲ ብሄር ነቲ ህዝቢ ትግራይ ዝበሃል ፀልይዎ ነይሩ እቲ ህዝቢ ትግራይ ንባዕሉ ግን ተረባሒ ናቱ ይነበረን እቶም ኢሊት እዮም ተረባሕቲ ነይሮም እናበለ ዝዛረብ ዘሎ ንሕና እውን ዘይንርባሕሉ أورموز قبلون اللي تفترونه سفح مريض زهو أديس أبابا زهو هذا إننا بزوي تبين في كلكم كل حوزي يخدم جمر زلوا بكازو يخدمكم زلوا كلها تحق من قصدي ما جينا زينا أركب شكلنا كنا خلينا عشان شو عتنا عم التجار ما جينا زينا أركي أسأل عن فترونه كأورمون تسدد أنا محرق تقرأ إيزي أزجورن له كأوجز عن توقع تقرأ إيزي أزجورن له حقو بتحق منجست ناقرنا جزعته هاي تقولوا تمتم كحياتات نقولوا ونحن خدت أي تغيي منا منين نايجزا قداي كوينو شعوء نقوح أوروما موسيو نمحرا شاف الرسول نابلة حزب تقراي كالي إنه شعبي حيلي حزب موسيو حزب تقراي جونا سايد هتسيبو بزو غي نباتي تازرباناتو حكيها بكالك زي خنرياينا أبز حجي نابتي زملكات زي أسكري ومجمريا انتايا زيا أمريكان على أنا ودنا يتقراي أمريكان على قريبا يا زلا عودنا يتقراي قريبا يا زلا عودنا يتقراي ستمام مسمركا
درف زيانا إيرترا مثلا نجيجا يغلى الله ولا سراويتنا تومي تدرفنا إيرترا زتك من البات سكي تدرفنا يمنيا من البات جيجا كهلوني up to comment section could get fully سبع حجنا up to next good day كاتي let's listen to this one مجمريا زياس كنسمع انتهي باللوبزي نوش سوحتنا أب كلمة وزينا تزلو أبايت زلو نهزب غنحبر أقد أسلد خوني هجي زلو إزي قداي نايزم عمسي أشبرتي قتلتي وجله هقدف كوين زلو من إساي بعد حدار أبور بعد غلوتي أبدي أسأل زلا مني كم زجيرو سريع هو I have no idea زوم سبات زياتهم جن مبزحتهم activists على السوشيال ميديا زلوا يوم نزو كنتات زي أكمز عينات متفنان نخبز تمنسي يعبين عسكر كما بركتهم ترى تزاويتهم يوم زغانتايو بوليتيكا قالسي كالا رستيو أبصر جامتيخا نحت حد كامكتتال أم عربو عالم دما نفسو زغالة كالا جبنيو جبن كابلنا نسنابزي أنت جمهوري نتبعتك كنت تبعري سنسن خدا سو أبزنتاين رلنا زيوم سبات زياتهم أبعد إنجليز نزوم جبنا زياتهم نمرلاي بوليس أبتي استجبرنا عبي استساطفوا جن identify كجبروهم نزس لزي أو ويب سايتهم ريليس كيرومو نزوم سبات زياتهم اتفلتوا دما ريبورت خد جبروا لتخولوا حبريتا تواهب له سلزي نفس وكف سب نزي حبريتا زي بمسمع أب تويتر ناتي بوست جيري لهم اسمه حبريتا ويب سايت ناتهم كل نجر أبتا إكس ناتي بالعلي جيدرار زبلزلو بوست جيري له أبو خيتكم نتهم سبات تفلتون دحرقينكم نبوليس حجزو تبوليس أتشاريو كبن فتي ممنوع تاجرهم بمنجد بوليس بمنجد تحجاو منجد يوم كودات فتسم زوم سبات زياتهم جن درو حيزوما مالو ساتهم ويكا سلناتهم مالهم جن من مخانو كفلتو وصل زي كله ايدنتيفاي نخجبروه نزي سلزي شمناتو منيو نخفلتو حاجز يدلو سلزلو نزي حاجز حتيتو مالو جبنا يادما اتي حيزوما زلو خل مرغاغص انتلوم كوينو زوم سبات زياتهم ابتي حقي بزقبا مقصعتك وردمي نزي عينت جبنات نخجبر زتبابعون زتاقعون ججننتن يلوم ززاربو زنبرو لومي اتو زساتهم زدفولو زنبرو موت كوينس لزمته تقامت إلهم من يعمي سبلو سبنك قاتل بفلاي أبزيا ذلو سبات and I don't know نخلهم فلطم يكبلكم هاي كل لكن بزحات كابزياتهم نزقو دايزي زدفافولون نتمنى سي زلع علون سمعيتو زراسن وهم زنبر سباتهم حلو في حالي فبراي وجه سوشيال ميديا نزل فيديو زي اب سوشيال ميديا راي وجه تاي بالعالم نعم نعاها كقبرك أنا ودي ما عيني عباي ما عيني ولا عدبارين بدل عدبارين ودي ما عيني أنا الزمت ذات انقص ولا سبز حجز قبلني اوريدي مغنياتو لو مي فكر له صباح نقوخ قبريو قدم حجي حدا ود نيرو من يمزبلو حجي شمطفين له سب كحردني قليلي فكر نيرو تحراي دما اب فرانكفورت جيرمان سب هريمو حجاب بيت فردي 4 عمد 5 عمد تفريد له وازيما زبال كمز زفكرو سبات اذا فيديو زيا ليترالي تزفكروا له زلو سب لبوليس كركبا يقبا مغنياتو ناي سوشيال ميديا يزقعر زلو زبحال نغير يلن انا بفلاي بكومنت دصح فلايديو جلز قبر لي سكرين شوت غير زقمطو ايدنتيفاي كو قبر زغلت خوينو صبو انت زي كونه قد يقمطه شلل زبحال كل يبلون مغنياتو كمز يلاب سوشيال ميديا ززارب صبح نغو كو قبر يغلي كابزن العلي مطنققتا دما كلونا يكلني لذي ابز فيديو زي كم تريوم زلخم يوم سبازياتهم جبن فتيوم يدليلو تمني هولاند لكم بصبق فيديو ريكاردد كوينم منالباتنا جيرمان كوم يبلون مغنياتو ارتفيشال انتليجنس تتقيمنا ايدنتيفاي نخنغبروم اي تشجرنا سلازبلو نا جيرمان تقداي ابز حلف فيديو غيرنيره بحفشاغن ازي عينتا كايدا زتبابع زنبره منسي نسن بعلو ابت قدايتي تحتاتنت كلوا كم زغبا نمنسي بوليتيكا كم دليتو كزارب يخلصب بوليتيكا نبدزل يوم ازن كخير يخليو نحات حدنك قاتل نحات حدنك تهرارم نابو زعدم لعلو كل دما ابز بوتازيوم زلو كيتكم امنو دربيو እናበሉ ኣብ ሆላንድ ንኻሎ ሰባት እምኒ ከም ዝድርብዩ ዝገበሩ ንባዕሎም ግን ኣብቲ ቦታት ዘይከዱ ክሳብ ሕጂ ኣብ ሶሻል ሚድያ ኮይኖም ብምዝራብ ዝናበሩ ዘለዉ ሰባት ኣለዉ ክንደይ ግዜ ኣምፅልኩም ኣለኹ በዓልቲ ውፉይ ኩሉ ግዜ ኢንፋክት እቲ ናይ ሆላንድ ዝተገበረ ንሱ
ኣብ ትዊተር ናቱ ኣብ ኤክስ ናቱ ጽሒፉ ኣብዚ ቦታ እዩ ዘሎ ዝሓስካ ሒዝካ ርክብ ኢሉ ንሱ ግን ስለምንታይ ደየርከበ ወይ ስለምንታይ ኣብቲ ገበን ዘይኣተወ ካልኣርሲ እዩ ገበን እምኒ ደርቢዩ ከሎ እንድሕሪ ኣብቲ ጉዳይ እንተዘይ ኣምፅኦም ኣለዉ እዚ ካልኣርሲ እዩ ናይ ካልእ ሽርሒ እውን ክህሉ ከም ዝኽእል ብሓፈሻ ግን እዚ ኩነታት ኣብዚ ሕጂ ሓንቲ ስእሊ ርየ ነይረ ኣብ ትሪእዎ ዘለኹም ገሊኦም ነቲ ዕንጨይቲ ሒዞሞ ዝነበሩስ እንታይ ኢሎም እስከ ኣብ መሬት ወዲቑ ስለ ፀናሕና እቲ እምኒ ሰብ ከይዕንቀፍ ኢልና ኢና ኣሊናዮ ኢሎም እቲ ቤት ፍርዲ ከማን ኣብ ገለ ክፋል ስሓቅ ከም ዝመፅኦም እዩ ዝንገር ካልእ እቲ ዕንጨይቲ ሒዙ ዝነበረሲ ንክሃርብ ኢለ ዘይኮንኩስ ንካልእ ስራሕ ክጥቀመሉ ኢለ እንታይ ማለት እዩ እዞም ሰባት እዚኣቶም ኣብ ዲቕ ዝበለ ሽግራት እዮም ከም ዘለውን ዝኾነ ይኹን ከቕርብዎ ዝኽእሉ ምክንያት እውን ከም ዘይብሎም ብፖለቲካ ከማን ከም ዘይኮነ እቲ ዲስካሽን ናቶም ስለምንታይ እምኒ ሒዘ መፅአ ብፖለቲካ ካባይ ስለ ዝቃወሚ እምኒ ሒዘ መፅአ ክትብል ኣይትኽእልኒ ኢኻ ከምኡ ዝበሃል የለን ዝኾነ ይኹን ኣርጊመንት ይኮነን ስለዚ እምኒ ወዲቑ ፀኒሕኒ ሰብ ከዕንቀፍ ሽዱሽተ እምኒ ኣብ ኢደ ሒዘ ነይረ ኢኻ ክትብል ትኽእል ወይ እቲ ዕንጨይቲ መስማር ገይረሉ ዝነበርኩ ወይ ገለ ገይረዮ ዝነበርኩ ምክንያት ርያ እንታይ ማለት እዩ እቲ ዝገብርዎ ዝነበሩ ሓሳብ ከጥሕኖም ከም ዘይክእል ተረዲዎም ኣሎ ሕጂ እውን ኣብ ቅንያት ናይ ናፅነት ኢና ዘለና በዓላት ክግበር ይኸውን እዩ ክግበር እዩ ካብ ርግፅ ኣብቲ ዋነቲ ከምቲ ዝሓለፈ ንኸይከውን ናይ ብሓቂ ኣነ ሽቁረራ ዘለኒ ደም ናይ ንጹሓት ክፈስስ ኣይደልን እየ ብዘየገድስ መን ይሓቁምኒ ጌጋ እዚ ጉዳይ እዚ ብህፁፅ ጠጠው ክብል ክኽእል ኣሎ እዞም ኣብ ዘለዉ ሰባት ድማ ሕልና ኣለዎም እንተኮይኑ እዞም ኩሎም መይቶም ዘለዉ እዚ ትማሊ ዝሞተ ወዲ ጥራይ ኣይኮነን ብዙሓት ካልኦት እዮም ተጎዲኦም ዘለዉ ኩላቶም ድማ ሂወት ካብ ሓደ ሂወት ኣይትበልፅን እያ ቅድሚ ሕጂ ዝሞቱ እውን ግዳይ ናይቲ ኣካይዳ ዝነበረ ይክኸውን ዝኽእል ስለዚ ልቦና ዕብዮም ሓላፍነት ተሰሚዕዎም ነቲ ጉዳይ እቲ ንክረጋጋዕ ኣብ እስራኤል ሓደ ግዜ ስቶም ካህናት ድዮም ገለ ተኣኪቦምሲ ሰላም ንኽወርድ ተዓሪቆም እዮም ዝብል ዘረባ ሰሚዐ ነይረ ኣነስ ሓቂ መሲሉ ነይሩ እሱ መራሕቲ ሃይማኖት ይኹኑ ፀለውቲ ይኹኑ ኩሉ ሰብ ኣብዚ እዋን እዚ እቲ ናይ ፖለቲካ ፍልይ ገዲፉ ነቲ መንሰይ ርግእ ንክብል ምስ ምላዕ ክብል በስመ ኣብ ንክብል ከተባብዕ ክኽእል ኣሎ ምክንያቱ ሽም ናይ ሕብረተሰብና ዝበላሸ ዘሎ ብዘየገድስ ኣበይ ናይ ፖለቲካዊ ፅላት ኣለና ሽም ናይ ኤርትራዊ ዝበላሸ ዘሎ ደቅኻ ወሊድካ እንተለካ ቤት ትምህርቲ ይዋረዱ ኣለዉ ይሽቁረሩ ኣለዉ ምክንያቱ ካልኦት ሰባት መፃወቲ ስለ ዝጥቀሙሉ ኣጀንዳ ናይ ፖለቲካ ስለ ዝጥቀሙሉ ስለዚ እቲ ሰብ ክልብም ክኽእል ኣለዎ ብከምዚ ዝመፅእ ፖለቲካዊ መፍትሒ ከምዘየለ ክርዳእና ክኽእል ኣለዎ እንተድመፅእ ነይሩ 2 ዓመት ገይሩ ለዚ ጉዳይ እዚ ዝኾነ ዝተቐየረ የለንን በሺ ከማን እቶም ከምኡ ዝብሉ ዝነበሩ በይኖም ተሪፎምሎም ዝስዕቦም ሰብ እውን የለን ምናልባት ለንቀነዛ ናይ ሞት ተጠቂሞም ገሊኦም ኣብ መዓልቲ 6 ቪድዮ ክገብሩ ውዕሉ ኣለዉ ምክንያቱ ኣጀንዳ ናቶም ምዃኑ እቲ ተፈታዊ ዝበሃል ኣብቲ ቻነሉ ከይድኩም ራዩ ምናልባት መርኣኹም ነይሩ ጀስ ጊቭ ኣብዚ ራዩ እዚ ሕጂ ኣብ ሓደ መዓልቲ ክንደይ ቪድዮ ይገብር ኣሎ ዋን ደይ ዝብል ዘሎ ጥራይ ራዩ ነናይ 2 ሰዓት ነናይ 3 ሰዓት 4 ሰዓት ገሊዩ ራዩ ሕጂ 1 2 3 4 5 ቪድዮ ኣብ መዓልቲ ነናይ ሰዓትን ፈረቓን ወይ 2 ሰዓት 4 ሰዓት 5 ቪድዮ ንመዓልቲ ዝገብር ዘሎ እዚ ጉዳይ እዚ ክሳዕ ክንደይ ንቢዝነሶም ይጥቀምሉ ከም ዘለዉ ሞት ተባሂሉ ድሕሪኡ 2 days ዝብል ከዓ ተሪኹም 1 2 3 ኣብ ውሽጢ 2 መዓልቲ ጥራይ 6 7 8 ቪድዮ ገይሩ ኣሎ 8 ቪድዮ ኣብ 2 መዓልቲ ነፍሲ ወከፍ ድማ 2 ሰዓት 3 ሰዓት ዝሓዘ ቪድዮታት ማለት እዩ እንታይ ማለት እዩ እዚ ከምዚ ዓይነት ንሪዮ ዘለና ኩነታት ንገሊኦም ናይ እንጌሮኦም ናይ መግቦም መሳርሒ ምዃኑ እቲ መንእሰይ ድማ መሳርሒ ናይዚ ፖለቲካ ንኸይከውን ከተባብዕ ደሊ ከም ወትሩ ድማ እቲ ሰብ ክጥንቀቕ ክኽእል ከም ዘለዎ እቲ መንእሰይ ግዳይ ናይዚ ፀወታ ናይ ፖለቲካ ንኸይከውን ብትሕትና የተሓሳስብ ናይ ሆፕ ኣብዚ መድረኽ እዚ ኣብ ሓሸውየ ጓል መንገዲ ናቲና ኣብ ሽግራት ደይንወፁ ሽግራታት ኢና ሽግራይ ንፍጠር ንሕብረተሰብና ነበልኩ ናይ ሎሚ ኣርእስቲ ኣብዚ ጉዳይ ፕሊዝ ላይ ግበሩ ሰፖርት ግበሩ ኣብ ዝኾነ እትኸድዎ ልዑል ጥንቃቐ ግበሩ ሕማቕ ክርኢ ይደልን እየ ሕማቕ ክሰማዕ ኣይደልን እየ ብሽም ኩሉ ድማ ገበነኛታት ናብ ቀይዲ ዝበፅሕሉ እዞም ነዚ ጉዳይ ተጠቂሞም ህዝቢ ኤርትራ ክጎጡ ዝፍትኑ ድማ ናብ ቀይዲ ከኣቱ ከነተባብዕን ክንሕግዝን ኣለና እናበልኩ ምዝያ ገዳሲት ሜሎዲ ክገድፈኩም እየ يا حبيبي يا